ኣብ ዓዲ ንሃሉ ኣብ ስደት ሰብ ክህነጽዩ ናይ ሎሚ ትምኒት ኣተሓሳስባና ሓይሊ እንተገይሩ መሰናኽላት ኩሉ ክንቀል ካብ ስሩ ስነ ልቦና እዩ ናይ ህይወት መሰረት ንውሽጥኻ ምህናጽ እዩ ናይ ዓወት ሰረት መንነትካ ፍለጥ ተባዕኹን ተዓጠቕ ብኣልታዊ ስምዒት ነብስኻ ኣይተውድቕ እንኳዕ ብሰላም መጻኹም ናብዛ መኣዲ ንልቦና ክንሃንጽ ንውሽጥና ክነናዲ ንዕብየት ክንስጉም ንቕድሚት ክንሰግር ቤተሰብ ልዋም ሚድያ ኾኑ ሓቢርና ክንመሃረ ሰላም ክብራት ቤተሰብ ልዋም ሚድያ ከመይ ቀኒኹም ኣብ ዘለኹምዎ ሰላም ፍቕሪ ኩሉ ንዓኹም ክኸውን እናተመነኹ እንኳዕ ዳሕና መጻኹም ላብ ቻነልና ሓደሽቲ ዝኾንኩም ላይክ ሰብስክራይብ እናገበርኩም ምክትታልኹም ምብርትታዕኹም ኣይፈለየና ይብለኩም ብዝሓለፈ ብዛዕባ ኣካላዊ ቋንቋኻ ህነጽ ዝብል ኣርእስቲ ርኢና ነርና ሎሚ ድማ ደጋዊ ኣካልና ክንሃንጽ ንኽእል ኢና ዓርሰ እምነት ይህበና እዩ ዓርሰ እምነትና ንክነማዕብል ይሕግዘና እዩ ሎሚ ድማ ዓርሰ እምነትና ንኽጎድል ዝገብር ወይ ከዓ ዓርሰ እምነት ንክህልወና ዝገብር እንታይ እዩ ዝብል ናይ ውሽጣዊ ስምዒታትና ብኸመይ ክንቋጻጸሮም እንኽእል ዝብል ክንርኢና ምክንያቱ እቲ ዓብዪ ናይ ውድቀትና ሰንሰለት ወይ ከዓ ናይ ውድቀትና ሚስጥር ኣንሕና እቲ ዝደለናየ ነገር ንኸይንበጽሕ ወይ ከዓ ሕልናና ዝኣዘዘና ንኸይንገብር ሰባት እንታይ ክብሉኒ ዝብል ስምዒት ኣብ ውሽጥና ሒዝና እቲ ዘለና ተኽእሎ ንውሽጥና ዓበይጥና ንኸይንስጉም ዝገብረና እዩ እሞ ናይ ሰባት ነቐፌታ ከመይ ጌርና ኢና ክንነጽጎ እንኽእል ወይ ከዓ ሰባሲ ኣይትንቀፉኒ ኢልካ ሰባት ንምሕጓስ እትጓዓዞ ጉዕዞ ክንደየናይ መድከሚ ምዃኑ ኣብዚ ክንርኢና ማለት እዩ እሺ እምበኣርከስ ሓንቲ ዛንታ ክነግረኩም እታ ዛንታ ሓደ ንፉዕ ሰኣላይን ቀይሕ ቀለምን እያ ትብል ሓደ ግዜ ብጣዕሚ ንፉዕ ሰኣሊ ነበረ እሞ ሓደ መዓልቲ ንኣዋርሕ ዝለፍዐላ ጽብቕቲ ስእሊ ሰሪሑ ኣብ ሓደ ዓብዪ ኣደባባይ ኣቕመጣ ኣብ ጎኒ እታ ስእሊ ድማ ጌጋ ዝረአየ ሰብ በዚ ቀይሕ ቀለም ምልክት ይግበረላ ዝብል ጽሑፍ ሓደ ገሞ ምሸቶ መሊሱ ክሪኣ ከለ ግን ደንገጸ እታ ስእሊ ቀይሕ ብቀይሕ ተሸፊና ረኸባ ሓንቲ ትረአ ክፍሊ እውን ሲ ኣይነበረን ማለት እዩ ኩሉ ሰብ ነዚኣ ጌጋ እያ ነዚኣ ጌጋ እያ እናበለ ብቀይሕ ቀለም ኩሉ ጽሒፉሉ ወይ ከዓ ኣኪስዎ ጸኒሑ እቲ ሰብ ማለት እዩ እቲ ሰኣሊ ድማ ተስፋ ቆሪጹ ናብ መምህሩ ኸደ እሞ መምህሩ ግን ፍሽኽ ኢሉ ከም ብሓድሽ ስራሕ እሞ ጽባሕ ድማ ተመሊስካ ኣፍታ ቦታ ኣመጣ ግን እቲ ጽሑፍ ቆይሮ ሎሚ ከምዚ ወሎ እቲ ስእሊ እዚኣ ጌጋ ዝረአየ ሰብ በጃኹም ነታ ጌጋ እባ ኣዕርይለ ዝብል ጽሑፍ ሕደገላ መጀመርያ እንታይ ነይራ መጀመርያ እቲ ጌጋዬ ዝረአኹምዎ ቀይሕ ቀለም ኣቕሙጥለይ ምእንቲ ከስተኻኸል ኢሉ እዩ ነይሩ ሕዚ ግን እቲ መምህሩ እንታይ ኢልዎ እቲ ጌጋይ ዝረአኹምዎ ሲ ኣዕርይለ ኢሉ ጽሑፍ ኣቕሚጡ ኣፍታ ስእሊ ከይዱ ማለት እዩ ካብኡ ግን ምሸቶ መሊሱ ክመጽእ ከሎ ግን እታ ስእሊ ከም ዘለታ ጸንሐቶ ሓደ ሰብ እውን ዝትንክያ ኣይነበረን ምክንያቱ ሰባት ንኽነቕፉ እምበር ንኸስተኻኸሉና ኣይፅዕርን ንኽነቕፉ ግን ኩሉ ዝኽእልን ዘይክእልን ዋላ ዘይገብሮ ነገር ንስኻ ጌርካዮ እንድሕር ርእይዎ ንኣብነት ዘይክእሎ ነገር ሲ ንስኻ ክኢልካዮ ግን ዝኾነ ስሕተት ክርእየልካ ከሎ ከምዚኣ ተሳሒትካ ኢሉ እታ ኣብ ውሽጡ ዘላ ሓሳብ ይነግረካ ማለት እዩ እታ ባዕሉ ዝኾና ሲ ንዓኻ ከም ነቐፌታ የቕርበልካ ካብኡ ንስኻለ ንድሓር ክተንሳሕብ ይገብረካ እዩ ናይ ሰብ ነቐፌታ ሲ ኣብ ውሽጥና ዝኾነ ተፅዕኖ የብሉ ማለት ይኾንና ይንብለና ግን ድማ ብኸመይ ኢና ክንቋፃፀሮ ንኽእል ካብዛ ዛንታ እዚኣ ዓብዪ ትምህርቲ እንረኽበላ ሰባት ኣብ ሂወትካ ጌጋ ክረኽቡ ከለዉ ቀይሕ ቀለም ክለኺን ደቃይቕ እዩ ዝወስደሎም እዎ ኣንሕና ብዙሕ ነገር ተሳሒትና ዘቕረብናየ ነገር ደኺምና ፅዒርና ዘቕረብናየ ነገር ሰባት ግን ልነቐፌታ ልኽነቕፉ ወይ ከዓ ዝኾነ ርእይቶ ንኽህቡ ሰከንዳት ኢሉ ዝወስደሎም ደቂቃ እውን ኣይኮነ ማለት እዩ እሺ ከመይ ገይረ ኢኻ ከስተኻኸላ ዝኽእል ተይልካዮም ሲ ልታ ነቐፌታ እዮም እምበይ ለኣና ልኽንስተኻኸል ሲ ንሳቶም ለያ ፃዕሪ ሓቶም ይኹም ትንሕና ፃዕሪ ሓቲትና እናወደቕና እናተንሳእና ኣብቲ ደረጃስ ዝበፅሕና እቶም ሰባት እውን ብዘረባ እዮም እምበር ብተግባር ሲ ኣብቲ ናይና ደረጃ እውንስ የወፅሑ እኒአው ገና እዮም ማለት እዩ ስለዚ ብዙይ ክስምዐና ዘይኮነ ነቐፌታ እኮ ኣይፅላእን
ነቐፌታሲ ብሓደ ወገኑ ናይ ዕብየት መንገዲ ማለት እዩ ግን ድማ ሰባት ከምቲ ሕስዲ ነገር እንድሕር ኮይኑ ወይ ከዓ ኣንሕና ብዙሕ ዝፃዓርና ኣሎ ንሳተን ግን እቲ ፃዕርና ዘይኮነ ዝርእዩሲ እቲ ናይ መወዳእታ ንእሽተይ ስሕተት እንድሕር ዝርእዩ ኮይኖም እሞ ድማ እቲ ነቐፌታ ንዓና ንክንስተኻኸል ዘይኮነስ ንድሕሪ ዝመልሰና እንድሕር ኮይኑ እዚ በዓልትና ኢና ክንከላኸሎ ንኽእል እምበር ሰባት ንምንታይ ነቐፉኒ ኢና ድድሕሪኦም ክንጎይ ኣይግብአና ድድሕሪኦም እንድሕር ንጎይ ኮይና ኣንሕና ኢና ንወድቕ ኣንሕና ኢና ንጉዳእ ማለት እዩ ስለዚ እቲ ቀለም ንሳቶም ኩለኺና ኣይንፀበ ሰባት ኣብ ህይወትና ጌጋ ድለየለ እንድሕር ኢልናዮም መዓት ጌጋታት እዮም ከቕምጡና ዝኽእሉ ብዙሕ ክነቕፉና ክውዕሉ እዮም ንሕና ግን እቲ ቀለም ኣይንቆበሎ እቲ ቀለምሲ በዓልትና ንኹን ከመይ ገይረ ከስተኻኸል ዝኽእል ኢልናዮም ዘይምልስና ሰባት ኣንሕና እውን እቲ ነቐፌትኦም ከም እንድሕር ዝጠቕመና ኮይኑ ንወስድ ኢና ንእሽተን እንድሕር ዘይጠቕመና ግን ክንገድፎ ይግበአና ማለት እዩ ምኽንያቱ ሰባት ክነቕፉና እንድሕር ዕድል ሂብናዮም ኮይንና ኩሉ ህይወትና እዮም ዝነቕፉና ዝኾነ ስራሕ እውን ክንሰርሕ ከለናሲ እዞም ሰባት እሳቶም እታ ነቐፈትኦም ለ2 ደቂቓ ብዛዕባና ዋጊዖም እዮም ክዓፅይዋ ምክንያቱ ናብ ዓልቶም ህይወት ኣለዎ ብዙሓት ሰባት ግን በቃ ከይውልኒ ከምዚ ክውልኒ ካብ ሰባይ ፍሉይ ነገር ተሰሪሐ ካብ ሰባይ ከምዚ ተገይረ ከምዚ ኢኻ ክውልኒ እዮም እናና ብጣዕሚ ኢና ካብቲ እሳቶም ልውልናስ ንሕና ንጭነቕ ማለት እዩ ነገር ግና ሰባት እዚ እኳ ከምዚ ኢሎም ካብኡ ንባዕልቶም ለስ ይስልክዮም እዩ ይድብሮም እዩ ደጋጊሞም ንኽነግርዎ ማለት እዩ እንድሕር እታ ይውልኒ ንብላሲ ተዳጊሮም ናብ ናዕሎም ህይወት እዮም ዝሓልፉ እሞ እቲ ሕልናና ዝፈቐዶ ንእግዚኣብሔርን ንሰብን ደስ ዘብል ነገር ክሰርሖ ኣለኒ ኣነ ኣብዚ ደረጃ እዚ ክበፅሕ እየ ዝደሊ እዚ ደረጃ እዚ ኣይግብአንን ንብሎ ነገር እንድሕር ኮይኑ ክንስጉም ይግብአና ምክንያቱ ውሽጣዊ ልቦናኻ እንድሕር ሃኒፅካ ኢኻ ብደጋዊ ትርኢትካ እውን ዝበለፀ ትኸውን ሓርሲ እምነትካ ክዓቢ ዝኽእል እሞ እቲ ውሽጣዊ ህይወትና ከይውልኒ ወይ ከዓ ነቐፌታ ሰብ ንምፍራሕ እዩ ድድሕሪት ክጎተና ዝኽእል ወይ ከዓ ውሽጣዊ ልቦናና ንኸይንዕቢ እንቅፋት ዝኾነና እሞ ካብ ከምዚ ክነስተኻኸል ይግበአና ይብለኩም ብሓንቲ ግጥሚ እታ ዛንታ እትገልጽ ከየቕርበልኩም እሞ ካብኡ ብኡ ንዓፀይና ማለት እዩ ኣብዚ ዓለም ስራሕካ ክትገብር ንነብስኻ ክትሃንፅ ክትፅዕር ክትምክር ልክዕ ከምቲ ሰኣሊ ስእልኻ ክተልዕል ሰባት ክነቕፉኻ ክመፁ እዮም ኮይኑዎም ኣመል ቀይሕ ቀለም ሒዞም ጌጋኻ ክደልዩ ክብረትካ ክትንክፉ ጽላለት ይምነዩ ኣይትኽእልን ክብልኻ መዓልቲ ይቆፅሩ ብዘረባ ኮርፋሕ ካዓግትኻ ይምክሩ ኣብ ስደት ይሃሉ ወይ ኣብ ዓዲ ዓርኪ ዘረባ ሰባት እዩ ንብዙሓት ዘንበርክኽ ንስኻ ግን ተባዕኹን ቀለሞም ኣይትቀበል ንሕልምኻ ስርሕያ ኮቶ ከይትሕለል ዓለም ክትዛረብ እያ ጽባሕ እውን ክትነቅፍ ንስኻ ግን ንፋስኩን ብልዕሊኦም እትሓልፍ እታ ስእሊ ናትካ እያ ሕብራ ዘይትቕይር ብውሽጣዊ ሓይልኻ ዓለምካ እተምዕር ይከዓ እተጥዕም ማለት እዩ ስለዚ ሎሚ ሰባት ዝሃብኩም ቀይሕ ቀለም ኣወግድዎ ህይወትኩም ብናትኩም ሕብሪ ስኣልዋ ይብለኩም ንነፍስኩም እመኑ ዓለም ድማ ክተኣምነኩም እያ ይብለኩም እዛ ቪድዮ እዚኣ ብከምዚ ክነጠናቐቕ ኢና ብዝተረፈ ብካልእ ትሕዝቶ ክሳብ ንራኸብ ግን ሰናይ ንዓኹም ሰናይ ቅንያት ይኹነልኩም